ኣምባሳደር ኤርትራ ኣብ ሪፓብሊክ የመን ኣቶ መሓመድ ሼክ ዓብዱል ጀሊል ምስ ሚኒስተር ምክልኻል እታ ሃገር ሜጀር ጀነራል ማሕሙድ ኣልሱቤሒ ተራኺቡ ኣብ ምድንፋዕ ክልተኣዊ ዝምድና ዘተኮረ ዘተ ኣካይዱ። ኣብቲ ብ11 ታሕሳስ ኣብ ቤት ጽሕፈቱ ዝተኻየደ ርክብ ሜጀር ጀነራል ማሕሙድ ኣልሱቤሒ ዝምድና ኤርትራን የመንን ዓሚቕ ሰረት ዘለዎ ህዝባውን ታሪኻውን ምዃኑ ጠቒሱ፣ እዚ ንረብሓ ክልቲኡ ህዝብታትን ሃገራትን ብዘውሕስ ኣገባብ ምምዕባሉን ምድንፍዑን ኣገዳስነቱ ልዑል ከም ዝኾነ ገሊጹ። ኣምባሳደር ኤርትራ ኣብ ሪፓብሊክ የመን ኣቶ መሓመድ ሼክ ዓብዱል ጀሊል ኣቐዲሙ እውን ምስ ሚኒስተራት ጉዳያት ወጻእን ውሽጣዊ ጉዳያትን ሪፓብሊክ የመን ተመሳሳሊ ርክባት ምክያዱ ይፍለጥ።